ሰላም ዝኸበርኩም ተኸታተልትና፣ ከመይ ጸኒሕኩም? እምበኣርከስ ናይዚ ሰዓት እዚ ዜናታትን መግለጽን ሒዘ መጺአኩም ኣለኹ። መጀመርታ ግን ኣርእስታቱ። ንፖለቲካዊ ኣተሓሳስባን ተራን ኢሳያስ ኣፈወርቂ ዝገልጽ ጸብጻብ። ፕሬዚደንት ኢሳያስ ኣፈወርቂ ምስ ዝተፈላለዩ ሰበ ስልጣን ኢጣልያ ኣብ ክልተኣዊ ዝምድናን መተሓጋጋዝን ዘትዩ። ኣሜሪካ ስውትር ምስጢራት ዘውፅአ ኣባል ሲኣይኤ ነበር 40 ዓመት ማእሰርቲ ተፈሪዱ። ንመጥቃዕቲ ሑቲ ደው ከብል ዘይከኣለ መጥቃዕትታት ኣየርን ኣሜሪካን ዝብሉ ዜናታትን መግለጺታትን ሒዝና መጺናኩም ኣለና። ሰናይ ምክትታል። ንፖለቲካዊ ኣተሓሳስባን ተራን ኢሳያስ ኣፈወርቂ ዝድህስስ መግለጺ። ኣብ ዓለምና ካብ ቅድሚ 2000 ዓመታት ዘመነ በዓል ፕሉቶ ኣትሒዝካ ክሳብ ናይዚ ዘለናዮ ቀረባና እዋን ዘመነ በዓል ማርክስ ብዙሓት ዓበይቲ ፖለቲካውያን ሓሰብቲ ተራእዮም እዮም። ፖለቲካዊ ስነ ሓሳቦም ካብ ሕብረተሰቦም ሓሊፉ ካልኦት ህዝብታት ዓለም እውን ተገልጊሉሉን ይግልገለሉ ኣሎን። እዚኣቶም እቶም ዝተነግረሎም ዓለም ዝፈለጠቶምን ክኾኑ እንከለዉ፣ ብዙሓት ካልኦት ሓሰብቲ ዓለም ከይፈለጠቶም እናፈለጠት ዝጸቐጠቶም ከም ዘለዉ እውን ዝዝንጋዕ ኣይኮነን። ኢሳያስ ስትራቴጂካዊ መራሒ እዩ። ከም መራሒ ሰውራዊ ጥራይ ዘይኮነስ ዓብዪ ፖለቲካዊ ሓሳቢ፣ ግሬት ፖለቲካል ቲንከር እውን እዩ። ኣብ ዝሓለፈ 50 ዓመታት ኣንጻር ክልቲኡ ተጻረርቲ ምብራቓውያን ምዕራባውያን ደንበ ስነ ሓሳብ ገጢሙ ሃገርን ህዝብን ካብ ጭቆና ኣገላጊሉ ጥራይ ዘይኮነስ ነዚ ሕጂ ኣብ ምልክት ሕቶ ዘሎ ዓብለላ ምዕራባዊ ቀጽሪ ካብቶም ካብ ንግሆኡ ብስነ ሓሳብን ብግብርን ዝተቓለሰ መራሒ እዩ። ተዓንገልቲ መራሕቲ ኣለዉ፣ ሓሳባቶም ዝምገቡ። ከምዚኦም ጎረቤትና ስርናይ ጥራይ ዘይኮነስ ዋላ ኩሉ ክገብርዎ ዘለዎም ብፖስታ ስደደሎም። ኢሳያስ ግን ናቱ ስነ ሓሳብ ዘመንጩ ህዝቢ ዘፍረዮ መራሒ እዩ። ዓለም ሕጂ ንኢሳያስ ዘንበበቶ ትመስል። እዚ ሕጂ ብደረጃ ዓበይቲ ሓይልታት ዓለም ዝግበረሉ ዘሎ ምንክብኻብ ደንጊጾም ዘይኮኑስ ስለ ዝኣመኑሉ እዮም። ትማል ትማል ዲክታተር፣ ጄኖሳይደር፣ ሰሜን ኮርያ ዝብሉ ዝነበሩ ሎሚ ጫማ ልሒሶም ብቐይሕ ምንጻፍ ይቕበሉ ኣለዉ። ኣብ ናይ ብሪክስ ኣኼባ ርኢናዮም። ትማሊ ኣብ ጥልያን እውን ካልእ ነገር እዩ። እቶም ትማሊ ኣብ ሳሕል ብነፈርትን ሮኬታትን ዝድብድቡ ዝነበሩ ራሻ ሎሚ ገጽ ኤርትራ ምጥማቶም እውን ሓይሊ ሚዛን ናይ ኤርትራ ስለ ዘሎ ጥራይ እዩ። ሜድያታት ናይ ሩስያ ኣብ ናይ ዓለም ማዕከናት ንኽበጽሕ ናይ ኢሳያስ ቃለ መሕተት ተባዕ ራእይ ዘለዎ መራሒ እናበላ ክጋውሕኦ ዝኸኣላ እቲ ሓቂ ክስገር ስለ ዘይተኻእለን ሰዓቱ ስለ ዝበጽሐን ጥራይ እዩ። ኢሳያስ ኩሉ ዘመዝገቦ ዓወታት ብስሩ እዩ ዘምጽኦ እዩ። እዚ ሕጂ ንሪኦ ዘለና ውጽኢት ናይቲ ከይደቀሰ ድከቱ ወጺኡ ዝደኸመሉ ፍርያት እዩ። ፕሬዚደንት ኢሳያስ ከም መራሒ ሃገር ነዚ ኩሉ ክገናጸፍ ህዝቢ፣ ሰራዊት፣ መሓውራት መንግስቲ ካብ ጎኑ ከይተፈልዩ ኩሉ ዝጠለብ ዋጋ ስለ ዝተኸፍለ እዩ። እቲ ዲሲፕሊን ተፈጢሩ እዩ። ሓደ ኢሳያስ ከም 6 ሚልዮን ህዝቢ ኤርትራ ከምኡውን 6 ሚልዮን ህዝቢ ኤርትራ ከም ሓደ ኢሳያስ ኮይኖም ተናቢቦም ከም ዝኸዱ ጌርካ እዩ ተሰሪሑ። ነዚ ንምዕቃብ ግና ሃገር ብዙሕ ስራሕ ይጽበያ ኣሎ። ዘሎ መሪሕነት ንኣካይዳ ኢሳያስ ክወርሶ ክኽእል ኣለዎ። ክመስሎ ጥራይ ዘይኮነስ ክኾኖ ክኽእል ኣለዎ። ብክልሰ ሓሳብ ጨለ ዘረባ ጥራይ ዘይኮነስ ብግብሪ። እቲ ፍልጠት ወይ ፖለቲካዊ ታክቲክ ጥራይ ኣኻሊ ኣይኮነን። ውድባዊ ዲሲፕሊን ክህሉ ወሳኒ ነጥቢ እዩ። ብኻልእ ኣበሃህላ እቶም ኣብ ጎኒ ፕሬዚደንት ዘለኹም ንኢሳያስ ምሰሉ፣ በይኑ ክቃለስ ከይትግድዕዎ ተጠንቀቑ ኢና ንብል ዘለና። ምንጪ ናይዚ ጽሑፍ ካብ ፌስቡክ ኮይኑ ብጀናይ ገብረ ገርግሽ ገብረ ማርያም እዩ ተጻሒፉ። ፕሬዚደንት ኢሳያስ ምስ ዝተፈላለዩ ሰበ ስልጣን ኢጣልያ ኣብ ክልተኣዊ ምትሕግጋዝ ዘትዩ። ፕሬዚደንት ኢሳያስ ኣፈወርቂ ብ31 ጥርን 1 ለካቲትን ምስ ዝተፈላለዩ ሰበ ስልጣን ሪፓብሊክ ኢጣልያን ኢጣልያውያን ትካላትን ኣብ ክልተኣዊ ምትሕግጋዝ በብጽላቱ ዘትዩ። ምስ ሚኒስተር ንግድን ውጽኢት ትካላት ኢጣልያን፣ ሚኒስተር ስፖርትን መንእሰያትን፣ ምክትል ሚኒስትሪ ጉዳያት ወጻእን ሃገራዊ ምትሕግጋዝን ከምኡውን ሓለፍቲ ትካላት ኣብ ዝገበሮ ርክባት ፕሬዚደንት ኢሳያስ ብወገን ኤርትራ ትሕተ ቅርጺ፣ ጽርግያ፣ ማይ፣ ባቡር፣ መስኖኣዊ ልምዓት፣ ጸዓት፣ ሃብቲ ዓሳን ቱሪዝምን ኣገልግሎታት ትምህርትን ጥዕናን ከምኡውን ኣብ ዕደና ንዘሎ ዕቑር ጸጋታትን ዓቕምን ብምግላጽ ኣብ ኤርትራ ንወፍሪ ምቹእ ሃዋህው ስለ ዘሎ ምስ ኢጣልያ ዝግበር ምትሕግጋዝ ኣብዝን ኣብ ምጽጋን ዝዓነወ ትሕተ ቅርጽን ዘተኮረ ክኸውን ከም ዝግባእ ኣገንዚቡ። እቶም ሰበ ስልጣን መንግስቲ ኢጣልያ ብወገኖም ብዛዕባ ኤርትራ ብዙሕ ተገዳስነት ስለ ዘሎ ኩባንያታት ኢጣልያ ቆላሕተን ናብ ኤርትራ ክገብራ ከተባብዑ ምዃኖም ኣረጋጊጾም። ብፍላይ ድማ ተሓዳሲ ጸዓት ልዑል ኣድህቦ ዝግበረሉ ምዃኑ ብምጥቃስ ኣብ ምውህላል ማይ ተሰላሲሉ ዘሎ መደባትን ገስጋሱን መብርሂ ሂቡ። ፕሬዚደንት ኢሳያስ ኣስዒቡ ኣብ ምስ ሚኒስተር ስፖርትን መንእሰያትን ዝተገብረ ርክብ ድማ ምምዕባል ትሕተ ቅርጺ፣ ዕድላት ማህደረ መለኮት፣ ምልውዋጥ ተመክሮን ካልእን ዘጠቓለለ ኮይኑ ንናይ ሓባር ስራሕ መበገሲ ዝኸውን ናይ ስምምዕ ሰነድ ኣብ ሓጺር እዋን ክዳሎ ኣብ ምርድዳእ ተበጺሑ። ብዕድመ መንግስቲ ኢጣልያ ድልድል ንሓባራዊ ዕቤት ኣብ ትሕቲ ዝብል ቴማ ብ28 29 ጥሪ ኣብ ሮማ ዝተቓንዐ ዋዕላ ኣፍሪቃን ኢጣልያን ዝተሳተፈ ኢሳያስ ኣፈወርቅን ምስኡ ዝተጓዕዘ ልኡኽን ኣቐዲሙ እውን ምስ ቀዳመይቲ ሚኒስተር ኢጣልያ ጆርጂያ ሜሎንን ካልኦት ሚኒስተራትን ተራኺቡ ኣብ ምድንፋዕ ክልተኣዊ ዝምድናን ምትሕግጋዝን ከም ዝተዘራረበ ዝዝከር እዩ። ንመጥቃዕቲ ሑቲ ደው ከብል ዘይከኣለ መጥቃዕትታት ኣየር ኣሜሪካን ብሪጣንያን። ኣሜሪካን ብሪጣንያን ኣብ ልዕሊ ዕላማታት ሑቲ ተደጋጋሚ መጥቃዕቲ ኣየር እኳ እንተፈጸማ፣ እቲ ጉጅለ ኣብቲ ዞባ ኣብ ልዕሊ መራኽብ ንዝፍጽሞ ዘሎ መጥቃዕቲ ከዝሕሎ ከም ዘይከኣለ ቢቢሲ ቨሪፋይ ኣረጋጊጹ። ኣብ ዝሓለፈ ሰለስተ ሰሙናት ትሽዓተ መጥቃዕቲ ኣብ ልዕሊ መራኽብ ክፍጸም እንከሎ፣ ቅድሚኡ ኣብ ዝነበረ ሰለስተ ሰሙን ሽዱሽተ መጥቃዕቲ እዩ ተፈጺሙ። እቲ ብኣሜሪካ ዝምራሕ መጥቃዕቲ ብ11 ጥሪ ድሕሪ ምጅማሩ፣ ብዝሒ ብቀይሕ ባሕሪ ዝሓልፋ መራኽብ ብ29 ሚእታዊት ጎዲሉ እዩ። እዚ ካብቲ ሑቲ ፈለማ ኣብ ሕዳር መጥቃዕቲ ምስ ጀመሩ ዝተራእየ ምጉዳል ምንቅስቓስ መራኽብ ዝዓበየ እዩ። ስልታዊ ለውጢ ሑቲ ፈለማ ነተን ምስ እስራኤል ምትእስሳር ዘለወን ወይ እውን ካብን ናብን እስራኤል ዝንቀሳቐሳ መራኽብ ዕላማ ከም ዝገበሩ እዮም ገሊጾም ነይሮም። እቲ መጥቃዕቲ ኣየር ኣብ ጥሪ ድሕሪ ምጅማሩ ግን ብኣሜሪካን ብሪጣንያን ዝውነናን ዝካየዳን መራኽብ እዮም ብቐንዲ ዕላማ ዝገብሩ ዘለዉ። ሑቲ ኣብ ሕዳር መጥቃዕቲ ካብ ዝጅምር ንደሓር ብሓፈሻ 28 መራኽብ ዕላማ ገይሮም ኣለዉ። ካብዚአን እተን ሸውዓተ ምስ እስራኤላውያን ትካላት፣ ውልቀ ሰባት ወይ እውን ናብ እስራኤል የምርሓ ምንባረን ኣረጋጊጽና ኣለና። ቢቢሲ ሓበሬታ መከታተሊ መራኽብን ወግዓዊ ሰነዳት ትካላትን ብምፍታሽ እዩ ንዋንነት እተን መራኽብ ከነጽር ፈቲኑ። እንተኾነ ሓንቲ መርከብ ምስ መን ምትእስሳር ኣለዋ ምንጻር ቀሊል ኣይኮነን። ምኽንያቱ ብዙሕ ቀጸላታት ኣብ ዘለዎ ዋንነት መራኽብ ሓበሬታ ምርካብ ኣጸጋሚ እዩ። እቲ መጥቃዕቲ ኣየር ድሕሪ ምጅማሩ ዕላማ ካብ ዝኾነ ትሽዓተ መራኽብ እተን ሓሙሽተ ምስ ኣሜሪካ ወይ ብሪጣንያ ምትእስሳር ክህልወን እንከሎ፣ እታ ሓንቲ ከኣ ምስ እስራኤል ምትእስሳር ከም ዘለዋ ተገንዚብና። ሑቲ ንመን ዕላማ ከም ዝገብሩ ምስ ምቅያር ስልቶም እውን ቀይሮም ኣለዉ። ኣብ ሕዳርን ታሕሳስን ዝበዝሐ መጥቃዕትታቶም ኣብቲ መራኽብ ናብቲ ሑቲ ዝቆጻጸርዎ ገማግም የመን ቀሪበን ክጓዓዛ ኣብ ዝግደዳሉ፣ ናብ መጻብቦ ባብኤል መንደብ ኣብ ዝቐረበ ደቡባዊ ጫፍ ቀይሕ ባሕሪ እዩ ዝፍጸም ነይሩ። ኣብዚ ቀረባ ሰሙናት ግን ብቐንዱ መጥቃዕትታቶም ንሸነኽ ደቡብ ኣብ ወሽመጥ ዓደን እዩ ዝፍጸም ዘሎ። ሑቲ ብኸመይ ነቲ መጥቃዕቲ ይፍጽሙ እውን ለውጢ ገይሮም ኣለዉ። ፈለማ ሚሳይልን ተፈንጃሪ ዝጸዓና ድሮንን እዮም ዝጥቀሙ ነይሮም። እቶም ዝደሓሩ መጥቃዕትታት ግን ብቐንዱ ካብ የመን ብዝትኮሱ ሚሳይላት እዮም ተፈጺሞም። ቀይሕ ባሕሪ ኣብ መንጎ ኤስያን ኤውሮጳን ኣቑሑን ንምጉዕዓዝ ኣዝዩ ኣገዳሲ መስመር ንግዳዊ መራኽብ እዩ። እንተኾነ ሑቲ መጥቃዕቲ ካብ ዝጅምር ንደሓር ብዝሒ ነቲ መስመር ዝጥቀማ መራኽብ ብ50 ሚእታዊት ጎዲሉ ምህላዉ ንምንቅስቓስ መራኽብ ካብ ዝከታተል ትካል ሎይድስ ሊስት ኢንተሊጀንስ ዝተረኽበ ሓበሬታ የረድእ። እዚ ዝኾነ እቲ ብኣሜሪካ ዝምራሕን ንመራኽብ ኲናት ብሪጣንያ ዘሳተፈን በቲ ከባቢ ንዝሓልፋ ንግዳውያን መራኽብ ንምውሓስ ዝብል ስርሒት እናሃለወ እዩ። ምጉዳል ብዝሒ በቲ ከባቢ ዝሓልፋ መራኽብ እንታይ ይመስል? ጋላክሲ ሊደር ዝተባህለት መርከብ ብ19 ሕዳር ፈለማ ምስ ተጨወየት ትካላት ንግዲ መራኽብ ንጹር መልሲ ኣይሃቡን። ንመራኽብ ካብ ዝከታተሉ ትካላት ዝተረኽበ ሓበሬታ ግን እዚ ካብ 15 ታሕሳስ ንደሓር ማለት ኣካየድቲ መራኽብ መንገዶም ብደቡባዊ ኣፍሪቃ ክገብሩ ካብ ዝወሰኑሉ ጀሚሩ ከም ዝተቐየረ እዩ ዘርኢ። እቲ ኣማራጺ መንገዲ ተወሳኺ ብዙሕ ነዳድን ግዜን ዝጠልብ እኳ እንተኾነ፣ እቲ ምጉዳል ብቀይሕ ባሕሪ ዝሓልፋ መራኽብ ኣብ ዝሰዓቡ ሰሙናት እውን ቀጺሉ እዩ። ንኣብነት፣ ሓደ ኮንቴነር ካብ ሻንጋይ ቻይና ናብ ሮተርዳም ሆላንድ ንምጉዓዝ ኣብ መፋርቕ ሕዳር ዝኽፈል ዝነበረ ገንዘብ 1200 ዶላር ክኸውን እንከሎ፣ ኣብ መወዳእታ ጥሪ ግን 5000 ዶላር በጺሑ ኣሎ። ዋጋ መጓዓዚ እንተወሲኹ ከኣ፣ ካብ ነዳዲ ጀሚርካ ክሳዕ መግቢ ኩሉ ዋጋታት ሃለኽቲ እዩ ዝውስኽ። ካብ ማእከላይ ምብራቕ ናብ ኤውሮጳ ዝግበር ጉዕዞ መራኽብ ኣብ ክንዲ ብስዊዝ ካናል ብደቡብ ኣፍሪቃ ምስ ዝፍጸም ተወሳኺ ሰለስተ ሰሙንን 2 ሚልዮን ዶላርን ይሓትት። ኣካያዲ ስራሕ ስዊዝ ካናል በቲ ካናል ካብ ዝሓለፋ መራኽብ ዝርከብ ዝነበረ ኣታዊ ምስ ጥሪ ዝሓለፈ ዓመት ክነጻጸር እንከሎ ብ44 ሚእታዊት ከም ዝጎደለ ገሊጹ። እቲ ቅልውላው ክቕጽል ከም ዝኽእል ዝግምት እቲ ትካል፣ ናይዚ ዓመት ኣታዊታቱ ብ40 ሚእታዊት ጎዲሉ 6 ቢልዮን ዶላር ክኸውን ከም ዝኽእል ይገልጽ። ኣብ ዝሓለፈ ክልተ ዓመታት ኣብ ልዕሊ ሩስያ ብዝተነብረ እገዳ፣ ሃገራት ኤውሮጳ ነዳድን ጋዝን ካብ ኤስያ ከእትዋ ስለ ዝተገደዳ፣ ብዝሒ ንስዊዝ ካናል ዝጥቀማ መራኽብ ነዳዲ ዳርጋ ብዕጽፊ ወሲኹ። መጥቃዕቲ ሑቲ ካብ ዝጅምር ንደሓር ግን እዚ ኣዝዩ ጎዲሉ ኣሎ። ሓደጋታት ንምውጋድ ዝተወስዱ ስጉምትታት። ንሓደጋታት ቀይሕ ባሕሪ ንምግጣም ዝመረጹ ኣካየድቲ መራኽብ፣ ንተኽእሎታት መጥቃዕቲ ንምጉዳል ዝተፈላለየ ብልሓታት ይጥቀሙ ኣለዉ። ገለ ኩባንያታት ከጋጥም ንዝኽእል መጭወይቲ ንምክልኻል ኣብተን መራኽብ ዕጡቓት ከም ዝህልዉ ንምግባር ትካላት ጸጥታ ገንዘብ ይኸፍላ ኣለዋ። ካልኦት ከኣ ንመሳርሒ መከታተሊ AIS የጥፍኣ ኣለዋ። እዚ ኩለን ንግዳውያን መራኽብ ዝርከባሉ ቦታ ንምሕባርን ንምክትታልን ዝጥቀማሉ ብምዃኑ ሓይልታት ሑቲ ከለልይወን ኣጸጋሚ ይገብሮ። ካልኦት ከኣ ኣብቲ መሐበሪ መሳርሒታተን ምስ እስራኤል ዝምድና የብልናን ወይ እውን ዕጡቓት ኣብ መርከብ ኣለዉ ክብላ እንከለዋ፣ ካልኦት ከኣ ኩሎም ሰራሕተኛታት ቻይናውያን እዮም ዝብል ብምግባር ካብ መጥቃዕቲ ክከላኸላ ይፍትና ኣለዋ። ገለ ኩባንያታት ቻይና መራኽበን መጥቃዕቲ ከም ዘይፍጸመን ካብ ሑቲ ውሕስነት ረኺበን እየን። ጸብጻባት ትካል ሎይድስ ሊስት ኢንተሊጀንስ ከም ዘርእይዎ፣ መስመር ቀይሕ ባሕሪ ዝሓልፋ ምስ ቻይና ምትእስሳር ዘለወን መራኽብ ኣብ ሕዳር ካብ ዝነበሩ 13 ሚእታዊት ናብ 28 ሚእታዊት ክብ ኢሉ ኣሎ። ኣሜሪካ ስቱር ምስጢራት ዘውፅአ ኣባል CIA ነበር 40 ዓመት ማእሰርቲ ተፈሪዱ። ሓደ ኣባል ትካል ስለያ ወፃኢ ኣሜሪካ ዝነበረ ውልቀ ሰብ ዝተሰትሩ ምስጢራት ብምልሓኹ ን40 ዓመታት ክእሰር ተፈሪዱ። ጆሽዋ ሹልተ ብዘይክኡ ወሲባዊ ስእልታት ቆልዑ ሒዙ ብምጽንሑ እውን ገበነኛ ኮይኑ ተረኺቡ እዩ። ኣኽበርቲ ሕጊ ኣሜሪካ ከም ዝበልዎ፣ እቲ ኣባል CIA ነበር ብዛዕባ ሓደ ቮልት 7 ተባሂሉ ዝጽዋዕ ኣባላት ስለያ ንዘድልዮም ተንቀሳቐስቲ ቴሌፎናት ወይ ስማርትፎንስ ክስርስሩ ዘኽእሎም መሳርሒ ዝምልከት ሓበሬታ ብምልሓኹ እዩ ተኸሲሱ። እቲ መሳርሒ ንዝግበር ናይ ቴሌፎን ዝርርብ ዝጠልፍ ምዃኑ ይፍለጥ። ኣብ ታሪኽ ኣሜሪካ ኣዝዩ ደፋር ለሓኺ ምስጢራዊ ሓበሬታ እዩ ክብሉ እቶም ሰብ መዚ ገሊጾም ኣለዉ። ወዲ 35 ዓመት ሹልተ ኣስታት 8761 ሰነዳት ነቲ ምስጢራት ሃገራት ብምቅላዕ ዝፍለጥ መርበብ ሓበሬታ ዊኪሊክስ ኣሕሊፉ ሂቡ ተባሂሉ እውን ተኸሲሱ እዩ። እቲ ኣብ 2017 ዝተፈጸመ ለሓኺ ምስጢራት ኣብ ታሪኽ እቲ ትካል ስለያ ወጻኢ ዝኾነ ሲኣይኤ ዝዓበየ ምዃኑ ክፍሊ ፍትሒ ኣሜሪካ ገሊጹ። ኣባል ናይቲ ትካል ዝነበረ ሹልተ ነቲ ክስታት ዝነጸጎ እኳ እንተኾነ፣ ኣብ 2020፣ 2022 ከምኡውን 2023 ኣብ ኒውዮርክ ኣብ ዝተኻየዱ ሰለስተ ዝተፈላለዩ መጋባእያታት ገበነኛ ኮይኑ ተረኺቡ እዩ። ትማሊ ሓሙስ ኣብ ዝነበረ ውሳኔ ናይ ምሃብ መጋባእያ ድማ ብስለያ ኮምፒውተራዊ ስርሰራ ንኤፍቢኣይ ናይ ሓሶት ምስክርነት ብምሃብ ከምኡውን ወሲባዊ ስእልታት ቆልዑ ሒዙ ብምርካቡን ፍርዱ ተቐቢሉ ኣሎ። ጆሽዋ ሹልተ ኣብ ታሪኽ ኣሜሪካ እቲ ዝኸፍአን ደረቐኛን ገበናት ስለያ ብምፍጻሙ ንሃገሩ ከዲዑ ኣኽባሪ ሕጊ ኣሜሪካ ዴማን ዊልያምስ ተዛሪቡ። ኣብ እዋን መስርሕ ፍርዲ ዝቐረቦ መርትዖ ከም ዘርእዮ፣ ሹልተ ከም ኣማዕባሊ ሶፍትዌር ወይ ሶፍትዌር ዴቨሎፐር ኮይኑ ምስ ማእከል መርበባዊ ስለያ ዝተባህለ ኣሃዱ ይሰርሕ ነይሩ። እቲ ኣካል ሲኣይኤ ዝኾነ ማእከል ብመንገዲ መርበባት ኢንተርነት፣ ኮምፒውተርን ስማርትፎንን ንኣሸበርቲ ጉጅለታትን ሃገራት ወጻእን ዝስሊ እዩ። ኣብ 2016 ዝተሰርቀ ሓበሬታ ናብ ዊኪሊክስ ኣሕሊፉ ድሕሪ ምሃቡ፣ ኣብቲ ለሓኺ ብዛዕባ ዝነበሮ ግደ ንመርመርቲ ፌደራዊ ትካላት መርመራ ኤፍቢኣይ ሓስዩ ክብሉ እቶም ኣኽበርቲ ሕጊ ይኸሱ። ነቲ ስጉምቲ ክወስድ ዝደፋፍኦ ኣብ ቦታ ስርሑ ዘጋጠሞ ዝነበረ ምስሕሓባት ምዃኑ እውን ይገልጹ። ሹልተ ኣብ ስርሑ ዝተዋህቦ ዕማማት ኣብ ግዜኦም ኣብ ምፍጻም ጸገም ከም ዝነበሮ ዝገለጹ እቶም ሰብ መዚ፣ ብፍላይ ሓደ ካብ ፕሮጀክትታቱ ኣዝዩ ደንጉዩ ብምንባሩ ጎሳሲ ቆጸራ ዝብል ቅጽል ተዋሂብዎ ምንባሩ ተሓጋጋዚ ኣኽባሪ ሕጊ ኣሜሪካ ማይክል ሎካርት ጠቒሱ። ስለዚ ድማ እዩ ነቶም ከም ገበርቱ ክፉኡ ዝፈልጦም መሳርሕቱ ንምጉዳእ ተደፋፊኡ። ሕነ ክፈዲ ክብል ግን ኣብ ልዕሊ ሃገራዊ ድሕነት እዚ ሃገር ገዚፍ ጉድኣት ኣውሪዱ ይብል እቲ ዓቃቢ ሕጊ። ዊኪሊክስ ብወገኑ ካብ 2017 ጀሚሩ ነቲ ስጡር ምስጢራት ዝሓዘ ሓበሬታ ከቃልዕ ጀሚሩ። ምልሓኹ ናይቲ ምስጢራት ብኡ ንብኡ ኣብ ልዕሊ ተጻባእቲ ኣሜሪካ ዝኾኑ ወገናት ዘካይዶ ንዝነበረ ስለያ ወጻኢ ናይ ምእካብ ዓቕሚ ኣዝዩ ሃሲዎ። ንኣባላት ሲኣይኤ ንጥፈታትን ተሓባበርትን ብቐጥታ ኣብ ሓደጋ ኣእትዩ፣ ከምኡውን ንሲኣይኤ ሚልዮናት ዶላራት ኣኽሲሩን። ዊኪሊክስ ነቲ ሓበሬታ ድሕሪ ምውጽኡ ኤፍቢኣይ ንሹልተ ኣዘራሪቦ ነይሩ። እንተኾነ ግን ሓላፍነት ክስከም ፍቓደኛ ኣይነበረን። ሰብ መዚ ጸጥታን መንበሪ ገዝኡ ኣብ ዝፈተሽሉ እዋን ግን ብኣሽሓት ዝቑጸር ምስ ጾታዊ ዓመጽ ቆልዑ ዝተሓሓዝ ነገራት ረኺቦም። ኣኽበርቲ ሕጊ ከም ዝብልዎ ኣብ ቀይዲ ድሕሪ ምእታው እውን ሓደ ሓበሬታ ከመሓላልፍ ፈቲኑ ነይሩ። ሓቢኡ ቴሌፎን ናብ ቤት ማእሰርቲ ብምእታው ብዛዕባ ጉጅለታት ሳይበር ሲኣይኤ ንሓደ ጋዜጠኛ ሓበሬታ ክሰድድ ፈቲኑ። ጄሰን ቦርን ዝብል ናይ ብርዒ ኣባል ስለያ ተመሲሉ እውን ብዛዕባ ሲኣይኤ ዝጥቀመሎም መሳርሒታት ሳይበር ኣብ ትዊተር ክዝርግሕ ሓሲቡ ምንባሩ እቶም ሰብ መዚ የረድኡ። እቲ ውልቀ ሰብ ካብ 2018 ጀሚሩ ኣብ ቀይዲ ምጽንሑ ይፍለጥ። እምበኣርከስ ዝኸበርኩም ተኸታተልትና፣ ናይዚ ሰዓት እዚ ዜና መሰናድኦ ናብዚ ይፍጸም። ሓደሽቲ ዜናታት ንምክትታል ሰብስክራይብ፣ ሸር፣ ላይክ፣ ኮመንት ምግባር ኣይትረስዑ ኢኹም። ሰላም።